السلام عليكم ورحمة الله وبركاته. ኦኬ፣ ሎሚ ደርስ ካብ ናይ ዝሓለፈ ደርስ ኣብዚ ጠጠው ኢልና ነይርና። ናፊዛ መቐጸልታ ማለት እዩ ናይቲ ኣፍዓል። ናፊዛ፣ ንቁድ፣ ስንዱቅ፣ ሻሒና፣ ኻእ እንተ ደኣ ብኻእ መጺና ድማ ኸሪጣ፣ ኣኽደር፣ ኹብዝ፣ ኽያር። እዚታት ንፈልጦ ኢና። ናፊዛ ማለት እንታይ ማለት እዩ? ፍኒስትራ። ንቁድ ገንዘብ፣ ስንዱቅ ስንዱቅ፣ ሻሒና መጓዓዝያ መኪና፣ ኸሪጣ ካርታ፣ ኣኽደር ቀጠልያ፣ ኹብዝ ባኒ፣ ኽያር ኽያር። ሕጂ እንታይ ዘርእየና ዘሎ ኣብዚ ደርስ እዚ፣ ኣብዚ ኤክሰርሳይስ እዚ፣ ተድሪብ እዚ፣ ከመይ ጌርና ነዚኦም ሕሩፍ፣ እዚኣ ወሲድና ነርና፣ እዚኣ ዘይ ኣይደገምኩዋን። ኣብዚኣ ግን ኑን ከመይ ጌራ ከም ትጸሓፍ ኣብ መጀመርታ፣ ኣብ ማእኸል፣ ኣብ ማእኸል። ሕጂ ኻእ ድማ፣ እዚ ኻእ ኣብ ኣሌፍ ባታ ከምዚ እዩ ዝረአ። ኻእ ግን ኣብ መጀመርያ እንተ ደኣ ክመጽእ ኮይኑ፣ ኻእ እዚ ብታሕቲ ዘሎ እቲ ተዓጺፉ ዘሎ እዚ ደምሲስና ከም ዘላታ ኻእ፣ ዳሕራይ ራእ ምስኣ ትለግብ፣ ምስ ኻእ፣ ራእ፣ ኻ፣ ሪ እንተ ኢለ ድማ፣ ሪ እንተ ኣንዊሐያ፣ ናይ ግድን ያእ ክትመጽእ ኣለዋ። ምስ ከስራ ትኸይድ ኩሉ ሻዕ ያእ ስለ ዝኾነት፣ ኸሪ፣ ዳሕራይ ጣእ፣ እዚኣ ድማ ታእ እያ፣ ኸሪጣ እብል ኣለኹ። ኸሪጣ። ከም ታእ ነይራ፣ ግን ከም ሃእ ስለ ዘዕርፍ ዘለኹ ብኣ፣ ኸሪጣ። ኸሪጣት ኣይብልን እየ፣ ኸሪጣ። መዓስ እየ ታእ ዘድምጻ? እንተ ደኣ ክቕጽል ኮይነ። ኸሪጠቱ ኣልመምለካ ወይ ኸሪጠቱ ኤሪትሪያ ወይ ኸሪጠቱ ሱዳን እንተ ደኣ ክብል ኮይነ፣ ሽዑ ናይ ካልእ ዘረባ ድሕሪኡ ስለ ዘሎ፣ ታእ ሽዑ ትረአ። ንበይና እንተ ደኣ ጠጠው ክብል ኮይነ ግን ኸሪጣ ትብል እየ። ኸሪጣ። ከም ታእ ጠጠው፣ ከም ሃእ ገይረ ይቖጽራ ኣለኹ። ኸሪጣ። እንተ ደኣ ግን ኸሪጠቱ ኣሱዳን እንተ ደኣ ክብል ኮይነ፣ ኸሪጠቱ ሱዳን። ታእ ናይ ግድን ከድምጻ እየ፣ ካልእ ዘረባ ድሕሪኣ ስለ ዘሎ። ኣብዚ ኸ ኣኽደር፣ ኻእ ድማ ካልኣይ ሓርፍ መጺኡ። ኣብዚ ቀዳማይ ፊደል ነይሩ፣ ኻእ። ኣብዚ ድማ ከም ካልኣይ መጺኡ። ኣሌፍ ቅድሚኡ ስለ ዘሎ። ኣሌፍ ድማ ከምቲ ዝበልናዮ ኩሉ ሻዕ ኣሌፍ ብጸጋም ናይ ኣሌፍ ዝመጽእ ዝኾነ ሓርፍ ወይ ዝኾነ ፊደል ኣይለግብን እዩ ምስ ኣሌፍ። ብየማን እንተዝኸውን ምለገበ ነይሩ፣ በዚ ተዝመጽእ። ግን ወላ ሓንቲ ይመጸን፣ ንሱ ብኡ ስለ ዝጀመርና ከም ዘሎ ጠጠው ኣቢልናዮ፣ ዳሕራይ ኻእ እንሀለ። ኣብ ዓረብ፣ ኣብ ቋንቋ ዓረብ ከም ዝበልናዮ፣ ኩለን ኣሌፍ ባእ፣ እቲአን ኣሌፍ ባእ ናይ ኣሌፍ ባታ፣ ናይ ኣሌፍ ባታ ኣልሂጃ፣ ሕሩፍ ኣልሂጃ ኣልዓረብያ፣ ኩሉ ብሓደ እዩ እንታይ ሽሙ፣ ዝኾነት ከሊማ ወይ ዝኾነት ቃል እንተ ደኣ ክንጽሕፍ ኮይና፣ ኩሉ ብሓደ እዩ ኮኔክት ዝኸውን እቲአን ሕሩፍ፣ ብጀካ ሽዱሽተ ሕሩፍ ዝበልናየን። እዚአን ሽዱሽተ ድማ ካብአን ሓንቲ ራእ፣ ዘይ፣ ካልእ ድማ እንታይ ኣሎ ኢልና? ዛል፣ ዳል፣ ኣሌፍ፣ ዋው። እዚአን ሽዱሽተ ናተን ሕጊ ኣለወን። ካልእ ግን ኩሉ ዝኾነት ከሊማ ክጽሕፍ እንተኾይነ፣ ዝኾነት ቃል እንተ ደኣ ክጽሕፍ ኮይነ፣ ናይ ግድን ክለግብ ኣለዎ። እዚአን ሽዱሽተ ግን ሕገን እንታይ? ብየማን ዝመጽእ ይለግብ ምስአን። ዝኾነ ሓርፍ ብየማን ዝመጽእ፣ በዚ እንተ ደኣ ክመጽእ ኮይኑ ክለግብ እዩ ናይ ግድን። ብጸጋም ዝመጽእ ግን ኣይለግብን እዩ ምስአን። ንሰን ከ እዚአን ሽዱሽተ ጥቓን ጥቓን እንተመጺአን ድማ ኣይለግባን እየን። ሕጂ እዚኣ ኣኽደር እብል ኣለኹ። ኣለፍ እንሀለት ንበይና ጠጠው ኢላ፣ ብጸጋማ ኻእ ስለ ዝመጸት ኣይለገበትን ምስኣ። ካልእ ኸ ኻእ፣ ዳድ ኩለን ኮኔክትድ ለጊበን እየን ዝመጻ። ናይ ግድን በበይና ኻእ በይና ክጽሕፋ ኣይክእልን እየ። ኻእ ምስ ዳድ ክትለግብ ኣለዋ። ምስ ራእ ድማ ብየማን ስለ ዝመጸት እዚኣ ዳድ ትለግብ ኣላ። ብጸጋም ተትኸውን ኣይምለገበትን ነይራ። ሕጂ ኣኽደር። እዚ ናይ ኣጸሓሕፋ ጥራይ። እዚአን ሽዱሽተ ሓርፍ ጥራይ ፍለጥዎ። ብየማን ይለግብ፣ ብጸጋም ዝኾነ ሓርፍ ኣይለግብን እዩ ምስኡ። ጥቓን ጥቓን እንተመጺአን ድማ ኣይለግባን እየን። ካልእ ግን ዝኾነት ቃል ወይ ዝኾነት ፍዕል፣ ገሲ ወይ ዝኾነ ዘረባ እንተ ደኣ ክጽሕፍ ኮይነ ናይ ግድን ክለግብ ኣለዎ። ዋላ ክልተ ሓርፍ ኮይኑ፣ ዋላ ሰለስተ። ንህለ ኣብዚ ሕጂ ሰለስተ ሓርፍ ኣለኒ ወይ ሰለስተ ፊደል። ኻእ፣ ባእ፣ ዛእ ኣለኒ። እቲ ሕጊ ይኸይድ ኣሎ። ኻእ ምስ ባእ ይለግብ እዩ። ቢኮዝ ካብቲአን ሽዱሽተ ፊደላት ሓንቲ ኣይኮነትን እዚኣ። ኻእ፣ ባእ፣ እዚኣ ኸ ዘይ ክንረኣያ። ብየማን ስለ ዝመጸት እዚኣ ባእ ትለግብ ኣላ ምሳ። ሕጂ እንታይ ኢለ? ኹብዝ። ኹብ ኢለ ዛእ ንበይና ክጽሕፍ ኣይክእልን እየ። ናይ ግድን ክለግብ ኣለዎ ብየማን ዝመጽእ። ኹብዝ። ኣብዚ ኸ ኽያር፣ ኻእ እናሃለት ከስራ፣ ያእ ፈትሓ ኣለዋ፣ ኽያ። ሕጂ እዚኣ ያእ ኣድማጺት ፊደል ኣይኮነትን። እዚኣ ከም ፊደል እያ። ኺ ኣይኮነትን ኣብዚኣ ዘላ። ኺ ሓጻሪ ኺ እያ። ኣብዚኣ ነዋሕ እያ። ያ ኣሌፍ ምስኣ ስለ ዝመጸ እዚ ያ ዘብላ ዘሎ። ያ ኣሌፍ ተዘይህሉ ኽያር ምበልኩ ነይረ። ኽያር። ግን ኣሌፍ ስለ ዘሎ ኽያር እብል ኣለኹ። እነለ ሕጂ ኻእ እቲ ሕጊ ናይ ኣጸሓሕፋ እንተ ደኣ ክንዛረብ ኮይንና፣ ኻእ ምስ ያ ለጊባ። ክልቲአን ካብቲአን ሽዱሽተ ኣይኮናን። ናይ ግድን ለጊበን ክመጻ ኣለዋ። ኻእ ምስ ያ ለጊባ። ምስ ኣለፍ ከ ብየማን ስለ ዝመጸት እቲኣ ያ ለጊባ ድማ። ኦኬ፣ ሕጂ ኣለፍን ራእን ካብቲአን ሽዱሽተ እየን። ጥቓን ጥቓን መጺአን ኣይለግባን እየን። እንሀለት ኣለፍ ንበይና ጠጠው ኢላ ምስ ያ ብየማን ስለ ዝመጸት ኣብዚ ግን ኣይለገበትን። ኽያር። ተትለግብ ግን ከም ላም ምመሰለት ነይራ። ካብ ክንዲ ራእ ትኸውን ላም ምተቐየረት ነይራ። That's why ብኸምኡ እዩ ድማ እዚአን ሽዱሽተ ጥራይ፣ ሽዱሽተ ፊደላት እንተ ደኣ ሕገን ፈሊጥኩም እቲ ኣጸሓሕፋ ቀሊል ክኸውን እዩ። እንሀለ ሕጂ ኽያር። ሕጂ ንኺድ ኣብቲ ደርስ ወዲእና ኣብቲ ተድሪብ፣ ተድሪብ الخامس ማለት ኤክሰርሳይዝ መበል ሓምሻይ፣ ቃላት ክንሰምዐን እንከለና ብእዝኒ ሓደ መስሉ፣ ግን እቲ ማዕና ናቱ ወይ እቲ ትሕዝቶ ናይቲ ቃል ዲፍረንት። ኣብዚ ሕጂ ጂም ኣሎ፣ ኣብዚ ድማ ሺን ኣሎ። ጃ ብጃእ ጀሚሩ ኣሎ። ጂም ምስ ዳል መጺኡ ብየማን ስለ ዝመጸ ለጊቡ ኣሎ። ዳሕራይ ከ ዳል፣ ድሕሪ ዳል ያእ መጺኣ። ያእ ብጸጋም ስለ ዝመጸት ኣይለገበትን ምስ ዳል። እቲ ሕጊ ኩሉ ሻዕ ክደጋገም እዩ። ጂም ምስ ዳል፣ ጂም ብየማን ስለ ዝመጸት ናይ ግድን እያ ትለግብ። ብጸጋም ዝመጽእ ሓርፍ ከ ኣይለግብን እዩ። እንሀለ ኣይለገበን፣ ዳእን ያእን ኣይተለጋገባን። ኣብዚ ከ ምስ ዳል ለጊባ ብየማን ስለ ዝመጸት። ሕጂ ጀዲድ፣ ጀዲድ ማለት እንታይ? ሓድሽ። ጀዲድ፣ ጀዲድ። ኣብዚ ኸ ሸዲድ። ሕጂ ብጀካ እዚኣ ሺን ወይ ጂም እንተዘይኮይኑ ካልእ ኩሉ the same። ዳል እንሀለ ዳል ኣብዚ ኣሎ፣ ዳል ኣብዚ ኣሎ። ያ ኣብዚ ኣሎ፣ ያ ድማ ኣብዚ ኣሎ። ዳል ኣብዚ ኣሎ፣ ዳል፣ ሕጂ ካብዚአን ሓደ፣ ክልተ፣ ሰለስተ፣ ኣርባዕተ ሓርፍ እየን ነይረን። ካብ ኣርባዕተ ሓርፍ ሓደ ሓርፍ ጥራይ ተቐይሩ ዘሎ ኣብዚ። ጃ ዝነበረት ሻ ኮይና። ካልእ ግን ጀዲድ፣ ሸዲድ። ጀዲድ ሓድሽ ማለት እዩ። ሸዲድ ብርቱዕ፣ ቀዊ፣ ስትሮንግ፣ ሸዲድ። ጀዲድ፣ ሸዲድ። ኣብዚ ኸ ጂማል ብከስራ ኣምጺእዋ ኣሎ። ጀማል ተዝኸውን ጀማል ቢዩቲ ማለት እዩ፣ ወይ ሽም ናይ ሰብኣይ ጀማል። ኣብዚ ግን ብጂ ኣምጺእዋ ኣሎ። ከስራ እናሃለ ንርኢ ኣለና። ብጂ ስለ ዘምጽኣ ድማ ብጂ። ኣስፍ ሸኽ፣ ጀዲድ እንታይ ኢልናዮ ብትግርኛ? ጀዲድ ሓድሽ። ሸዲድ ከ? ሸዲድ ብርቱዕ። ብርቱዕ ሓያል። እወ፣ ሓያል፣ ሸዲድ። ኣይዋ፣ ሹክራን። ኣብዚ ኸ ጂ ብከስራ መጺኡ ኣሎ፣ ጂማል። ብፈትሓ ተዝኸውን ጀማል ምበልና ነርና። ጀማል ሽም ናይ ወዲ ወይ ናይ ሰብኣይ፣ ወይ ድማ ጀማል ማለት መልክዕ ወይ ቢዩቲ ማለት እዩ። መልክዕ፣ ጀማል። ወይ ድማ ሽም፣ ክልተ ዓይነት ሽም ናይ ሰብኣይ ክኸውን ይኽእል፣ ወይ ድማ ወይ ቁንጅና ወይ መልክዕ ጀማል ንብል። ኣብዚ ግን ብጃ ኣይመጸን፣ ብሓርፍ ብከስራ መጺኡ ኣሎ። ሕጂ ከመይ ጌርና ኢና ነንብባ? ጂ፣ ጂማል። ጂማል ማለት ድማ ግመል ማለት እየን። ጀመል ሓደ እዩ። ጂማል ብዝሒ ናይ ሓደ ገመል እዩ። ኣግማል ማለት እዩ። ጂማል፣ ጂማል ብከስራ ስለ ዝመጸ። ሕጂ ተጠንቀቑ። እዚኣ ከስራን ፈትሓን እውን ካልእ ማዕና እዩ፣ ካልእ ትርጉም እዩ ዝህብ። ጂማል ግመል። ኣብዚ ኸ ሺማል። ሺማል ድማ ወሲድናዮ ነርና ቅድሚ ሕጂ። ሺማል ማለት ሰሜን ማለት እዩ። ኖርዝ፣ ሺማል። ሺማል ጀኑብ፣ ሺማል ኖርዝ፣ ጀኑብ ሳውዝ ወይ ደቡብ፣ ዳሕራይ ሸርቅ ኢስት ወይ ምስራቅ፣ ዳሕራይ እቲ ምዕራብ ዌስት። ኣብዚ ሺማል ጥራይ ሂብና ኣሎ። ሺማል ሕጂ ብክልተ እዩ። ኣብ ገሊኡ ሺማል ኖርዝ፣ ንኖርዝ ጥራይ እዩ ሺማል ዝበሃል። ግን ገሊኦም ሺማል ንጸጋም ኢድ ሺማል ይብሉ ድማ። ኣብ ቁርኣን እውን መጺኡ ኣሎ፣ "ወኣስሓቡ ሺማሊ ማ ኣስሓቡ ሺማል" ይብል። ግን ኣብዚ ሺማል ኣብዚ ንኣቅጣጫ ወይ ንቦታ፣ እንታይ ሽሙ ናይ ካርታ ንምፍላጥ ሰሜን ማለት እዩ ሺማል። ሺማል ድማ ንጸጋም ሺማል ክበሃል ይኽእል እዩ። ዩስራ ይበሃል ወይ ድማ ሺማል ይበሃል። ኣብ ቁርኣን ከም ሽማል መፂኡ ኣሎ። وأصحاب الشمال ما أصحاب الشمال وأصحاب اليمين ما أصحاب اليمين ኢሉ። ኣብዚ ግን ዘገድሰና ሽማል ብዛዕባ ኖርስ እዩ ዝዛረብ ዘሎ፣ ኖርስ ሽማል። ኣብዚ ኸ እንሀለ ሕጂ ኣለፍ መፂ ኣብዚ። እዚኣ ኣለፍ እንታይ ንብላ? መን ይብለኒ? መን የዘክረኒ? እዚኣ ኣለፍ እንታይ ትበሃል? ክልተ ኣለፍ ኣለዋ፣ ክልተ ሃምዛ ኣለዋ። حرف الوصل። ኣይዋ፣ ሃምዘተል ወስል። ባረከላሁ ፊክ። ሃምዘተል ወስል። ሃምዘተል ወስል እቲ ሕጊ ናታ እንታይ? ቀዳመይቲ እንተ ደኣ መፅያ ናይ ግድን ከድምፃ እየ። ኣብ መንጎ እንተ መፅያ ግን ወላ ሓደ ሓርፍ ቅድሚኣ እንተ መፅዩ ኣየድምፃን እየ። ኣብዚ ሕጂ ንበይና ቀዳመይቲ ስለ ዝመፀት ኣ ክብል ኣለኒ ናይ ግድን እዩ። ሕጂ ኣል ጀህር፣ ኣል ጀህር፣ ኣል ጀህር ብል ኣለኹ። ንምንታይ ኣል ኢለ? ቢኮዝ እቲ ጂም ሸዳ የብላን። ሸዳ ተትህልዋ ነዚኣ ላም ኣይመድመፅኳን ነይረ። ግን ሸዳ ስለ ዘየለ ኣል ጀህር። ኣል ጀህር ማለት ላውድ ወይ ዓው ኢልካ ምዝራብ፣ ጀህር። ኣል ጀህር ኦፖዚት ናይ ወይ ዓክስ ናይ ስር፣ ስር። تفضل። ጋህዲ ማለት። ጋህዲ፣ ኦኬ፣ ኣልጀህር። ብጉህዲ። ብጉህዲ፣ ጋህዲ። ጀህር። ስር፣ ስር ናታ ኦፖዚት እያ። ኣልጀህር ኣብዚ። ኣብዚ ኸ ኣሸህር። ኣብዚ ሕጂ ብጌጋ ኣሎ እምበር ሸዳ ኣሎ ኣብዚ። ኣሸህር። ዛትስ ዋይ ነዚኣ ላም ዘይድምፃ ዘለኹ። ኣልሸህር ክብል ነይሩ፣ ይግባኣኒ ነይሩ። ግን ኣብዚ ሸዳ ኣሎ። ኣብ ሸዳ ካብ ኣሎ ወርሒ ማለት እዩ። ኣሸህር እየ ዝብል ዘለኹ። ነዚኣ ላም ኣየድምፃን እየ። ነዚኣ ኣለፍ የድምፃ እየ፣ ቢኮዝ ብኣ እየ ዝጅምር ዘለኹ። ኣሸህር ወርሒ ማለት እዩ። ወርሒ፣ ወርሒ እቲ ንፈቕዶ ካላንደር፣ ወርሒ 3፣ ወርሒ 4 ኢልና ንፈቕዶ ማለት እዩ። ኣሸህር። ኣልቀመር ኣይኮነን፣ ሙን ኣይኮነን። ኣሸህር እቲ ዝፍቀድ 30 መዓልቲ፣ 29 መዓልቲ ናይ ሒሳብ ወርሒ። ኣሸህር ሕጂ ቆፃፅራ እምበር ንመንሽሚ ኣይኮነን። ነታ ቀመር ንብላ ነታ ኣይኮነን። ሙን ትበሃል ወይ ድማ ንሕና ወርሒ ወርሒ ኢና ንብሎ ንክልቲኦ ቆፃፅራ፣ ነታ ብኣካላ ድማ ወርሒ። ኣብ ዓረብ ግን ይፈላለዩ ክልቲኡ ማለት እዩ። እወ። ኣብ ቁርኣን ይብል፣ "فمن شهد منكم الشهر فليصمه።" እቲ ወርሒ ዝረኣየ ወይ እቲ ወርሒ ከም ታሽሙ ከም ወርሒ ድማ ይቁፀር እዩ። ግን መብዛሕትኡ ኣልቀመር እንተኢልካ ሙን ማለት እዩ። ኣሻህር እንተኢልካ ግን እቲ ትፈቕዶ ወርሒ ማለት እዩ። ወይ ድማ ሻህሩ ረመዳን፣ ሕጂ ወርሒ ረመዳን፣ شهر رمضان الذي أنزل فيه القرآن። ግን መብዛሕትኡ እንተ ደኣ ናይ ካላንደር ክትፈቅድ ኮይንካ ኣሻህር ኢኻ ትብል እምበር ኣልቀመር ኣይትብልን ኢኻ። ኣይዋ፣ ኣልቀመር ብኣካላታ ብኣካላ ንዓ ወይ ነቲኣ ሙን ኣሻህር ንብላ። ሕጂ እዚኣ ኣሻህር ሸዳ ኣሎ ኣብዚ። ናይ ፕሪንት ጉዳይ ኮይኑ እምበር ኣሻህር ኣብዚኣ ልዕሊ ሺን ሸዳ ኣሎ። ኣሻህር ብኸምኡ እየ ድማ እዚኣ ኣ ኢለ ነዚኣ ላም ኣየድምፃን እየ። ኣሻህር። ሕጂ ክንደይ ወሲድና ኣለና? ጀዲድ ኢልና ሓድሽ ማለት እዩ። ሸዲድ ድማ ብርቱዕ። ጅማል ግመል፣ ሽማል ሰሜን፣ ኣልጀህር ጉሁድ ወይ ጋህዲ፣ ኣሻህር ወርሒ። ኣብዚ ኸ ዓረጃ፣ ዓረጃ፣ ዓረሻ፣ ዓረጃ፣ ዓረጀት ኣልመላኢካ፣ ደይቡ ማለት ዓረጃ። ዓረጅ እንተትኸውን ሌም ማለት እዩ፣ ሓደ እግሪ ወይ ሓንካስ ማለት እዩ። ዓረጅ ግን ኣብዚ ከም ፍዕል ይሂቡና ዘሎ ዓረጃ። ዓረጃ ማለት ካብ እስራእ ወልምዕራጅ ዝመፀ ዓረጃ፣ ከይዱ ወይ ኣብ ልዕሊ ከይዱ ማለት ዓረጃ። ያዕለ ኣብ ቁርኣን ሕጂ እዚኣ ቨርብ እንተ ደኣ ክንወስዳ ኮይንና ኩሉ ሻዕ እቲ እዚኣ ክንብል እንከሎና እቲ ማዕና ናትና መብዛሕትኡ ካብ ቁርኣን ዝወፀ ክኸውን ኣለዎ። ላኖ እቲ ቁርኣን እዩ ኣሳስ ናይ ሉጋ ዓረብያ፣ ብኡ ኢና ንካታዕ። ሕጂ ዓረጃ ኣብ ቁርኣን ኣብ ሱረት ሰባሓ፣ ሱረት ኣልሓዲድ፣ يعلم ما يلج في الأرض وما يعرج، يعلم ما يلج في الأرض وما يخرج وما يعرج። ዓረጃ وما يعرج، يعلم ما يلج في الأرض وما يخرج فيها وما ከይጋገ ኢለ እቲኣ ኣያ ኣፀቢቐ ከምፅኣ ናይ ግድን፣ ላኖ ኣብዚታት ኣብ ቁርኣን ጌጋ የድልን እዩ። يعلم ما يلج في الأرض الذي خلق السماوات والأرض في ستة أيام ثم استوى على العرش يعلم፣ ኣላህ ይፈልጥ፣ ما يلج في الأرض፣ ኣብ መሬት ዝኣቱ፣ وما يخرج منها፣ ካብኣ ዝወፅእ፣ وما ينزل من السماء ካብ ሰማይ ዝወርድ፣ وما يعرج فيها وما ينزل ካብ ሰማይ ዝወርድ፣ ካብኣ ድማ وما يعرج ካብኣ ድማ ዝኸይድ። يعرج عرج يعني عرج ينزل ኦፖዚት ናይ يعرج። ينزل ይወርድ እዩ፣ يعرج ከምዚ يصعد يعرج። ሕጂ عرج ተለዒሉ ወይ ከይዱ ኣብ ላዕሊ ከይዱ عرج። ኣብዚ ኸ ኡስታዝ ሕቶ ኣላትኒ። تفضل። ምን ሽሙ ኢልና يصعد ምድያብ፣ عرج ድማ ምድያብ። እንታይ ፍልልየን ክልቲአን? ክልቲአን ምድያብ ማለት እየን ምሽ? እወ عرج يعرج ያ عرج። ሕጂ እንተ ደኣ عرجت الطيور እንተ ኢልና ارتفعت وعلت። صعد ምናልባሽ ከምዚ ረጊፅካ ኣስካላ ኣስካላ ገለ ትኸዶ እዩ። عرج ግን ከምዚ ነፊርካ ትኸዶ፣ ከምዚ ኣውሮፕላን፣ ርግቢት ወይ ከምዚ ሓደ ሓደ ከይበልካ ትኸዶ ማለት እዩ عرج። ካብኡ ድማ ዝመፀ እቲ إعراج معراج። عرج بالشيء عرج بالروح والعمل صعد بهما። صعد ክብል ከለኹ ከምዚ ኣሳንሴር ትድይብ ወይ ብእግርኻ ዝኾነ ስቴርስ ረጊፅካ ምኻድ እዩ። عرج ግን ከምዚ ናይ ትበርር ወይ ሕጂ ከምዚ ሓደ ክልተ ኢልካ ረጊፅካ ትኸዶ ዘይኮነስ العروج ከምዚ በሪርካ ትኸዶ። ሕጂ ካብኡ ድማ እቲ ናይ ሱረ ናይ إعراج ናይ معراج ዝመፀ لأن الرسول صلى الله عليه وسلم عرج إلى السماء السابعة ኣብ ሰማይ ከይዱ። ሕጂ it's like ከምኡ ማለት እዩ፣ يعني ارتفعت وعلت ማለት እዩ። እቲ ግን ሓደ ክልተ ኢልካ ረጊፅካ ትኸዶ። والله أعلم። شكرا በርያ جزاك الله خيرا። عرش ኣብዚ ኸ عرش ካብ عرش ማለት እዩ። عرش ንፈልጦ ኢና፣ عرش الرحمن ናይ ረቢ ዓርሺ እንታይ ከም ዝመስል ካብቲ ሓዲስ ገለ እንተ ደኣ ዘየንበብናዮ ብዙሕ ክንዛረበሉ ናይ ዓቂዳ እዩ። ዓርሽ ረቢ ኣለዎ፣ ዓርሽ ኣለዎ፣ يحمل فوقهم عرش ربك يوم ثمانية ይብል። عرش ግን ከም ፍዕል እንተ ደኣ ክንወስዶ ኮይንና عرش ማለት هيأ ነቲ ቦታ ኣፀቢቕዎ ወይ ዲዛይን ገይርዎ ወይ ፅላል ገይሩ مثلا ومما يعني ኣብ ቁርኣን ሕጂ ይብል ودمر ما كان يعرش فرعون وقومه። ፍርዓውን ዝገብሮ ዝነበረ عرش ማለት ገዛን ቢዩቲን ዲኮሬሽን ዝገብሮ ዝነበረ عرش። عرش ማለት هيأ وزين ኣፀቢቕዎ ወይ ቢልድ ገይርዎ ማለት እዩ። عرش። ዓርሽ እንድሕር ኮይና ግን ትግርኛ ዝፋን ይብልዎ፣ ትሮን ይብልዎ። عرش ግን ምፅብባቕ ምምልኻዕ ማለት እዩ። እወ عرش። ንቦታ ተመላኽዖ ተፀብቆ ኣለኻ ማለት እዩ። እወ هيأ እያ። أيوة شكرا። عرج عرش። ኣብዚ ኸ جد። جد ብፈትሓ እንተኮይኑ جد ማለት ኣደደ ማለት ወይ ኣቦደ جدة ዓባይ ምሽ ዓባይና ወይ بلطف يفضي بي لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاص. يا واهب الفضل. إليك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب وما من قضاك تحمى الصياصي.